شتان بين النور والظلماء، شتان بين الرشد والإغواء، شتان بين فتاة دين آمنت وفتاة دنيا في ربى الأهواء. لله در الحاملات أمانة، الطامعات بجنة وجزاء، الداعيات إلى الهدى في حكمة، فلهم من الأعماق جل دعاء. لله در الحاملات أمانة، الطامعات بجنة وجزاء، الداعيات إلى الهدى في حكمة، فلهم من الأعماق جل دعاء. منهن من تبكي بليل صلاتها، ترجو من الرحمن خير رجاء، ترنو الهداية للجميع وترتجي للتائهات بألفة وإخاء. بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف الأنبياء والمرسلين، نبينا محمد وعلى آله وصحبه وسلم تسليما كثيرا. ክቡራት ኣሕዋት፣ ክቡራት ኣሓት፣ ከምቲ ሒዝናዮ ዘለና እዚ ቅንያት እዚ ንኣሓትና ደቂ ኣንስትዮ ፕሮግራም ናተን ፍሉይ፣ እሱ ድማኒ ኣገዳስነት ዘለዎ ምዃኑ ስለ ዝረኣና፣ ረቢ ስብሓንሁ ወተዓላ ኣብ ክታብ ናቱ፣ ነቢይ ሰለላሁ ዐለይሂ ወሰለም ኣብቲ ብዙሕ ኣሓዲት ናቶም፣ ተግባራዊ ተግባር ናቶም እውን ነቢ ዐለይሂ ሰላቱ ወሰላም ክብረት ናይ ደቂ ኣንስትዮ ብዙሕ ሓልዮም ስለ ዝነበሩ፣ ንዕኡ ንምኽባር ኢልና ንሕና ድማኒ ፍሉይ ፕሮግራም ጌርናለን እዘን ኣሕዋትና እዚኣተን። ካብቲ ሒዝናዮ ዝቐነና ቅንያት ሎሚ እውን ናብኡ ክንቀጽል ኢና። ምሳና ሎማዓንቲ ሸኽና ሸኽ ሳልሕ ስዒድ ክህልው ቢሓውሊላሂ ስብሓነሁ ወተዓላ። ኣቐዲመ ንሸኽ ሳልሕ እንኳዕ ደሓን መጻእካ። ሰላም ዓለይኩም ወረሕመቱላሂ ወበረካቱ። ወዓለይኩም ሰላም ወረሕመቱላሂ ወበረካቱ። ኣህለን ወሳህለን ሸኽ መሓመድ፣ ከምኡ ድማ ኩሎም ኣሕዋትና ነዚ ፕሮግራም እዚ ዝከታተሉ ዘለዉ፣ ረቢ ስብሓነሁ ወተዓላ ጥዕናናን ጥዕኖምን ዕምሪ ሂቡ፣ ዓፍያ ሂቡ፣ ዝያዳ እዚ ተቕርብዎ ዘለዎም ፕሮግራማት ተጠቀምቲ ክኾኑ ንረቢ ስብሓነሁ ወተዓላ ንልምኖ። ኣሚን፣ ኣሚን። ባረከላሁ ፊክ። ሸኽና ሸኽ ሳልሕ፣ ናይ ሎማዓንቲ ኣርእስትና ፍሉይ ኣርእስቲ እዩ። ኩሉ ነናቱ መግለጺ ኣለዎ እዚ ኣርእስቲ እዚ ንዛረበሉ። ንሱ ድማኒ ኣደ ዝብል ኣርእስቲ እዩ። ኣደ፣ ጓል ኣንስተይቲ ኣደ እያ። እዛ ኣደ እዚኣ ኩሉ በብናቱ ይገልጾ። ንሕናኸ ከም እስላም ነደ ብምንታይ ንገልጻ? ጠይብ፣ ብስሚላህ ራሕማን ራሒም። ጠብዓን ሕጂ ሸኽ መሓመድ፣ ኣደ ክንብል ከለና ኩላትና፣ ኩሉ ኣብ ኩሉ ዓለም ዘሎ ማለት እዩ፣ ወላ ኣስላማይ ደይ ኣስላማይ፣ ኣደ ክትበሃል ከላ ፍሉይ ስምዒት እዩ ዘለዎ ማለት እዩ። ኣደ ልዕሊ ኩሉ እያ ማለት እዩ። ሓታ እንታይ ይብሉኻ፣ ወዲ ሰብ ስኒ እንዳዓበየ እንዳዓበየ ምስ ከደ፣ ቀደም ናእሽቱ ነገራት ዝሪኦ ዝነበረ ምስ ዓበየ፣ ኣታ እዚ ድኣ ንእሽተይ ኮይኑ ይረኣዮ ምሽ? ላኪን ኣዴኻ ግን ኩለማ ዓቢኻ፣ ኩለማ ስልጣን ወሲኽካ፣ ኩለማ ተማሂርካ፣ ኩላ ግዜ እንታይ ኮይና ትረኣየካ ማለት እዩ? እንዳዓበየት ትኸይደካ ማለት እዩ። ሕጂ ናይ ኣደ እንድሕር ደኣ ክንዛረብ ኮይና ዓብዪ ጉዳይ እዩ ማለት እዩ። ሕጂ ወላ ብታ ዘረባኣ ስኒ ኣደ ሓጻር ክልተ ፊደል እየን ምሽ? ኣደ ንብል ኣለና። ኣብ ዓረብ እውን ኣልኡም ንብል ኣለና። መዓኑ እተን ከሊማት ወይ ድማ እተን ፊደላት ሕጽር ዝበላ ደኣ እምበር ኾና ዓቢ፣ ዓቢ፣ ዓቢ ትርጉም ደሎ እዩ ናይ ኣደ ክትብል ከለኻ ማለት እዩ። ኣደ ክትብል ከለኻ ፍቕሪ ምስኡ ተሓሓዚ ማለት እዩ። ተወፋይነት ምስኡ ተሓሓዚ ማለት እዩ። ከምኡ ድማኒ ተድሕያ፣ መን እዩ ሓደ ንሓደ በጃ ዝሓልፈሉ ተኢልካ ከም ኣደ ካብኣ ንላዕሊ የለን ማለት እዩ። በል ዘይነጽፍ ሩባ እዩ። ያ ሰላም። ዘኪርካ ናይ ኣደ ስኒ ክትውድኦ ኣይትኽእልን ኢኻ ማለት እዩ። ዓብዪ ክብረት እዩ ደለዋ ማለት እዩ። ጠብዓን ቅድሚ እቲ ኣሓዲስ፣ ኣያት ምእታውና ብዙሕ ነገራት እውን ብዛዕባ ኣደ ክንዛረብ ንኽእል ማለት እዩ። ጠብዓን እንታይ ይብሉኻ፣ ብዛዕባ ኣደ ደረስቲ ክደርሱ ከለዉ፣ ጸሓፍቲ፣ ስነ ጥበባውያን፣ ኩሉ ብዛዕባ ኣደ ደይዛረብ የለን ማለት እዩ። ላኪን ኣነ ካብቲ ዝገርመኒ ልዕሊ ኩሉ ማለት እዩ፣ ኣብ ሕግታት ይኹን ኣብ ሃይማኖታት ይኹን ዝያዳ ዓቢ ክብ ዝበለ ደረጃ ዝሃባ ከም እስልምና የለን። ከምቲ መእተዊ ዝበልካዮ፣ ብዙሕ ግዜ ኣብ ናይ ደቂ ኣንስትዮ ኣብ እስልምና ዓቢ ደረጃ እዩ ዝህበን። ምኽንያቱ ከምቲ ኩላትና ንፈልጦ ማለት እዩ፣ ረብል ዓለሚን ክፈጥረና ከሎ ስኒ ሚን ዘከሪን ወኡንሳ፣ ኩላትና ኸኒ ካብ መን ኢና ድማ ምንጭ ናትና ሓደ እዩ፣ ኣቦና ኣደም እዩ። ካብ ኣደም ድማ ሓዋእ ወፂኣ ኣላ። ሕጂስ ፍላይ መሰንገለኻ ኢኻ ትዛረብ ዘለኻ ማለት እዩ። ሚነል ዓጂብ ጠብዓን ረቢ ስብሓን ወተዓላ ኣብዚ ዱንያ እዚ ሓደ ካብ ሓደ የበላልጾ እዩ። ንወዲ ተባዕታይ ሓላፍነት ኣሰኪምዎ ኣሎ፣ ብዙሕ ነገራት ሂብዎ ኣሎ። ላኪን ኣብቲ ደረጃ እንተ ደኣ መጺኻ ኸ መን ይበልጽ ተይልካ ወዲ ተባዕታይ ዶ ጓል ኣንስተይቲ ከተብልጾም ኣይትኽእልን ኢኻ፣ ኢላ በብተግባሮም እዮም ብሉጻት ድኾኑ ማለት እዮም። እንሻላ ሓንቲ ፕሮግራም ዝያዳ ኣብቲ ውሽጢ እንዳኣተና ሓታ ጓል ኣንስተይቲ ስኒ ንቡዋ ኣይትወሃብን እያ ምሽ? ነቢ ጓል ኣንስተይቲ የለን ምሽ? ንቡዋ ንመን ተዋሂቡ? ደቂ ተባዕታይ እዩ ተዋሂቡ። ላኪን ስዲቅ ትሕቲ ደረጃ ናይ ነቢ እዩ። ሓታ ኣብዚ መርሓላ እዚ ከማን ትበጺሓ ማለት እዩ። ሕጂ ኣደ ክንብል ከለና ኣኺ መሓመድ ማለት እዩ፣ ብዙሕ ትርጉም እዩ ዘለዎ፣ ብዙሕ መዓኒ እዩ ዘለዎ። እምበኣረይ ኣደ በል ይብሉኻ ገለ ገለ ስኒ ካብቲ ብዛዕባ ኣደ ክዛረቡ ከለዉ ከስተንትኑ ከለዉ እንታይ ይብሉ ስኒ ካብቲ ዓጃኢብ ናይ ረቢ ስብሓን ወተዓላ ዝኸለቆ ኩሉ ናይ ረቢ ስብሓን ወተዓላ ዓጃኢብ እንድዩ፣ ልቢ ናይ ኣደ ግን ካብቲ ዝገርም ኢሎምኻ። ናይ ኣደ እኮ ፍሉይ እኮ እዩ። ምሽ ዶ ደቂ ሰባት ወላ ብእንስሳ ከማነ እቲ ወላዲ ፍሉይ ዝኾነ ልቢ እዩ ዘለዎ። ስለዚ ናይ ኣደ ክንብል ከለና ኣደ እንታይ እዩ ማዕንኡ ድበልካዮ ሲ መግለጺታት ይሓጽረካ ማለት እዩ። ረብል ዓለሚን ፍልይ ዝበለት ፍጥረት ገይርዋ፣ ፍልይ ዝበለ ምፍታው ዘለዋ፣ ኩሉ ሂባ፣ እስኻ እንዳ ዓበኻ ክትከይድ ከለኻ ገና ዝዓበኻ ኮይኑ ዘይርድኣ ማለት እዩ። በል ዝያዳ ኣብ ንእስነትካ ከለኻ ቆልዓ ከለኻ ስኒ ትጻወት ትጎይ ምሽ ትጸንሕ ምጽእ ኢልካ ተሓቂፍካ ያዕኒ ከም መኸዳ ጌርካ ትድቅሶ ተዕርፈሉ እፎይታ ትረኽበሉ ከም ኣደ የለን ማለት እዩ። ኣደ ዓጂባ ማለት እዩ። ስለዚ ናይ ኣደ ትርጉሙ ሰፊሕ እዩ ማለት እዩ። ሰፊሕ ሰፊሕ። ስብሓንላህ እታ ጽብቕቲ ዘረባ ዝዓጀበትኒ፣ ጽቡቕ ዘረባ እንዲኻ ኩሉ ትዛረቦ ዘለኻ። ደይነጽፍ ሩባ ትብል ዘረባ ሲ ዓባይ ዘረባ እያ እዚኣ። እንድሕር ደኣ ርኢኻ ኩሉ ሰብ ሕጂ ከምዚ ዝበልካዮ ንኹሉ ኢና ወጊእናዮ ሕጂ። እስላማይ ይኹን ደይ እስላማይ ይኹን ከም ኢንሳን ከም ወዲ ሰብ ድሕር ደኣ ኣደ ኢልካዮ ደይውጋእ የለን፣ ደይትንከፍ የለን ኣብዚ ሕጂ። ንምንታይ? ታሪኽ ህይወት ናቱ ንሱ ኢኻ ትገልጸሉ ዘለኻ ማለት እዩ። ኣዲኡ ዘይወፈየትሉ፣ ኣዲኡ ንዕኡ ክትብል ደይበኸየት፣ ንዕኡ ክትብል ድቃስ ደይሰኣነት፣ ንዕኡ ክትብል ደይሓመመት፣ ጽቡቕ እንድሕር ደኣ ረኺቡ ተሓጒሳ ትሓድር። እቲ ውላድ እቲ ስብሓንላህ ምናልባት እዚ ውላድ እዚ ክሓደ ናታ ክኸውን ይኽእል እዩ። ግን ኩሉማ ክሕደት እንዳወሰኸ እንከሎ ንሱ ከማን ንሳ መሓባና ናቷ እንዳወሰኸት ትኸይድ። ከምዚ ዝበልካዮ ስብሓንላህ ንኹሉ እዩ ዝትንክፍ ምሽ ኢልካዮ። እዚ ናይ ኣደ ክዝከር ከሎ ሓታ ይብሉኻ ስኒ ፍርዖን ምሽ ካብ እንታይ ሽሙ ሕሉፍ እዩ ምሽ ነይሩ፣ ካብ ወሰኑ ድሓለፈ ካብ ሓቂ ድሓለፈ እንዲ ነይሩ። እዚ ካብ ሓቂ ዝሓለፈ ምስ ናይ ኣዲኡ ታሪኽ ገለ ገለ ኣሎ ድዝክርዎ ስኒ ምእዙዝ ነይሩ ነዲኡ ይብሉኻ። ሕጂ እንታይ እዩ ወዲ ሰብ ማህማ ይብጻሕ ድበጽሐ ይብጻሕ ደረጅኡ ናብ ኣደ ደለዎ ፍቕሪ ኢላ ከምዚ ኣረሜናዊ ዝኾነ ፍሉይ ፍጥረት ተዘይኮይኑ ካብ ናይ ሰብ ባህርያት ድወፀ ተዘይኮይኑ በደ ዝኽእል የለን ማለት እዩ። ኣደ ድማ ብውላዳ ድማ ኣይትኽእልን እያ ማለት እዩ። ንስኻ ወዲ ያዕኒ ውላዳ ኣኺሉላ መሰለን መርዓኻ የርእየኒ ዝወደይ እንዳበለት ተዕብዮ ምሽ ክመሃሮ እንከሎ ሓደ ዓብዪ ነገር ተማሂሩ ክብል ንስኻ እቲ መዓልቲ እቲ ትሕጎሶ ውፅኢት ናይ ስራሕካ ኣብ ሙሉእ ዓለም ዘሎ መን እዩ እቲ ዝለዓለ ሓጎስ ዘለዎ ተይልካ ከም ኣደ ንላዕሊ የለን ማለት እዩ። ያዕኒ ኻልስ ናይ ኣደ ስኒ ክውዳእ ኣይከኣልን እዩ ማለት እዩ። ወኢንሻኣላህ ኣብቲ ኣያት ናይ ኣሓዲስ ናይ ቁርኣን እውን ክንኣቱ እንከለና ረበል ዓለሚን ብፍሉይ ገሊጽዋ ማለት እዩ። ኩላ ግዜ ሓቂ ናይ ረቢ እቲ ዝለዓለ እንከሎስ ኣብ ትሕቲ ሓቂ ናይ ረቢ ኩላ ግዜ ወለዲ ብፍላይ ድማ ወላዲት ማለት እዩ ዝዝከር። ኢዘን ኣደ እንታይ ማለት እዩ ክትብሎ ስኒ ወላሂ ምሉእ መዓልቲ ተዛሪብካ ድጽገብ ኣይኮነን ማለት እዩ። ኣነ ገለ ገለ ወላ ሕጂ ካብ መንገዲ ድወጹ ሰባት ምሽ ኣለውኻ፣ ያኒ መንገዲ ደይሓዘ ሰብ ኣዲኡ እዚ ጨካን እዩ ገለ መለታት ትብሎ፣ ናብ ኣዲኡ ደለዎ ግን ፍሉይ ርህራሄ ኣለዎ ማለት እዩ። ኩሉ እኮ እዩ ያኒ ከምዚ ዝበልናዮ ማለት እዩ። ዝተምሃረ ዘይተምሃረ በዓል ስልጣን ገለ ሕጂ ገለ ገለ ዓበይቲ መራሕታት ኣለዉ ምስ ኣዲኡ ደለዎ ፍቕሪ ፍሉይ ኣሎ ማለት እዩ። ኣብ ማዕከናት ናይ ዜና የምጽዎ፣ ገለ የምጽዎ። ሊኣኑ ድበጻሕካ እንተበጻሕካ ኣዴኻ ኩላ ግዜ ዓባይ ኮይና ትረኣየካ። ወፍዕለን ድማ ካብ ኣደ ንላዕሊ ዝዓቢ የለን። ሕጂ ሎምሽ ሓንሳብ ሓንሳብ ክነዕልል ከለና እንታይ ንብል? ገለ ገዛውቲ ትሪኦ ዝነበርካ ዓበይቲ ኮይኑ ረኣየካ፣ እቲ ጎደናታት ገለ ካብኡ ዝዓቢ ዓዲ ትኸይድ። እንታይ እዚ ዓዲ ክዓቢ? ሕጂ ተመሊስካ ምስ መጻኻ ናብቲ ዝዓበኻሉ፣ ኣታ እዚኣ ዳታ ሩባ ንሰግራ ነበርና፣ ንዘለላ ነበርና ትብል። ምሽ ኩሉ እንዳነኣሰ እንዳነኣሰ ኸይድ ዕብየትካ ምስ ዓበየ ማለት እዩ። ዓቢኻ ኣዴኻ ኩላ ግዜ ድማ ላዕሊ ኢኻ ትሪኣ ማለት እዩ። ወፍዕለን ወልሓምዱሊላህ ረብል ዓለሚን ስኒ ኣብዚ ዱንያ እዚ እቲ ኣፈጣጥራ ዝፈጠረና በብዓይነቱ ገይሩ ፈጢሩና። ላኪን ርህራሄ ናይ ኣደ፣ ኩነታት ናይ ኣደ ድማ ከምዚ ገይሩ ረብል ዓለሚን ክህበና እንከሎ፣ هذا ዓቢ ፈድሊ እዩ ማለት እዩ። نعمة عظيمة والله سبحان الله። ሕጂ ሲ እንታይ የረዳእካ እዚ سبحان الله፣ ከምዚ ዝበልካዮ እንድዩ፣ እንድሕር ደኣ ኮፍ ኢልና ተዛሪብና እዚ ናይ ትርጉም ናይ ኣደ እንድሕር ደኣ ብዙሕ ነገር እዩ። ገጣማይ ገጢሙ፣ ጸሓፋይ ጽሒፉ፣ ክታብቲ ኣብ ብዙሕ መጻሕፍቲ ተጻሒፉሉ ብኡ፣ ክንደይ ሌክቸራት ተዋሂቡ ብዛዕባ ናይ ኣደ፣ እዚ ኢልካ ክውዳእ ኣይከኣልን እዩ። ሕጂ እዚ ትርጉም ናይ ኣደ ከምዚ እንድሕር ደኣ ኮይኑ፣ ትርጉም ናይ ኣደ ኣብ ልዕሊኣ ሲ እንታይ ዋጅብ ኣለና? ግቡእ ናይ ውላድ ንወላዲቱ ክገብሮ ዘለዎ ማለት እዩ። ጥብዓን ንሕና ሕጂ ኣብ ክፍሊ ናይ ደቂ ኣንስትዮ ስለ ዘለና ነደ ንዝክር ኣለና እምበር ብሓፈሽኡ ወላዲ ማለት እዩ። ወላዲ፣ ናም። ላኪን ብፍሉይ እንዲና ሕጂ ከምቲ መደብ ናይ ፕሮግራም ዘሎ ናይ ኣደ ስለ ዝኾነ ወይ ናይ ደቂ ኣንስትዮ ነደ ብዙሕ ነገራት እዩ ክግበረላ ዘለዎ ማለት እዩ። ብዙሕ ግቡኣት እዩ ዘለዋ ማለት እዩ። ኣወል ሸይ ፍቕሪ ክህልወካ ኣሎ፣ ሕብ ክህልወካ ኣሎ፣ ምስኡ ድማ ክብረት። ሊኣኑ እቲ ዝበለጸ ያኒ ዕርክነት ወይ ድማ እቲ ዝበለጸ ክትገብሮ ዘለካ ኣብዚ ዱንያ እዚ ሓደ እንታይ እዩ? ምስ ወላዲትካ ማለት እዩ። ወሊዛሊክ ሓዲት ኣቢ ሁረይራ ኣብ ሪዋየት ልቡኻሪ ወሙስሊም ዘሎ ማለት እዩ። ሓደ ሰብኣይ መጺኡ ንረሱል ሰለላሁ ዐለይሂ ወሰለም ይሓቶም፣ ያ ረሱለላህ ኢልዎም፣ መን ኣሐቁ ናስ ቢሑስኒ ሰሓበቲ ኢልዎም። ያኒ ሲ እዚ እንታይ ማለት እዩ? ሙላጠፋ፣ ሑስን ኣልቢር ክገብረሉ ዘለኒ ካብ ደቂ ሰባት ቀዳማይ ስኒ መን እዩ ኢሉ ሓቲትዎም። ሹፍ፣ ኣነቢ ዓለይሂ ሰላቱ ወሰላም ረጁል ዓዚም፣ ኣነቢ ዓለይሂ ሰላቱ ወሰላም ፍሉይ ክብረት ዘለዎ ኣብ ዓለም። ምሁራት ክዛረቡ ከለዉ ብቐዳምነት ዝሰርዕዎ ብኩሉ ኩነታት ናይ ረሱል ዓለይሂ ሰላቱ ወሰላም ድሕር መጺኻ ኣብ ዝኾነ ይኹን ጉዳይ ኩሉ ጎግብኡ ዝህቡ። ሕጂስ ንመን እየ እቲ ዝበለጸ ጽቡቕ ክገብረሉ ዘለኒ ሰብሲ መን እዩ ቀዳምነት ኢሉ ንረሱል ዓለይሂ ሰላቱ ወሰላም ሓቲትዎም። ሕጂ ኣነቢ ዓለይሂ ሰላቱ ወሰላም እንታይ ኢሎሞ? ኡሙክ ኢሎሞ። ነዴኻ ኢሎሞ። ዳሕራይ ትምልስ ኣቢሉ ድማ ካሊእ ከ ኢልዎም። ኣነቢ ዓለይሂ ሰላቱ ወሰላም ኡሙክ ኢሎሞ፣ ነዴኻ ኢሎሞ። መሊሱ ሳልሳይ ብድሕሪኡ ኸ ኢልዎም። ሰለስተ ግዜ ነዴኻ ኢሎሞ። እቲ ቀንዲ ጽቡቕ ክትገብረሉ ዘለካ ነዴኻ ኢሎሞ። ثم أمك። ነቢ ዓለይሂ ሰላቱ ወሰላም ንዓ ደጊሞምሉ። እዋ፣ ሕጂ ርኢኻ ይደጋግሙሉ ኣለዉ ሰለስተ ግዜ ኣዴኻ ኣዴኻ ኢሎሞ። ዳሕራይ ብድሕሪኡ ኸ ምስ በሎም ኣቦኻ ኢሎሞ ማለት እዮም። ሕጂ ሰለስተ ሓቂ ሂቦማ ማለት እዮም። እዚ ሕጂ ኩላ ግዜ እቲ ደረጃ ናይ ኣደ ስኒ ኣብ ዝለዓለ ደረጃ ከም ደላ ማለት እዩ። ሕጂ ሓደ ካብቲ ክህሉ ዘለዎ ከተፍቅራ፣ ክትፈትዋ፣ ክብረት ክትህባ ኣለካ ማለት እዩ። ካሊእ ጠብዓን ምኽንያቱ ንሳ ኣዐንጊላትካ፣ ናይ ኣደ እኮ ብዙሕ እዩ። ያኒ 9 ወርሒ ጠኒሳትካ ኣብ ከብዳ መንበሪኻ ነይሩ ማለት እዩ። መሊሳ ድማ ኣጥብያትካ 2 ዓመት ዝኸውን ትሓዝለካ ነይራ፣ ትንከባኸበካ፣ ኩሉ ረስሓትካ ተጽሪ ነይራ። ያኒ ናይ ኣደ ግቡእ ዓብዩ ማለት እዩ። ዳሕራይ ሓታ ከምቲ ረቡና ዓዘ ወጀል ኣብ ቁርኣን ልከሪም ዝበሎ፣ ወወሰይና ልኢንሳና ቢዋሊደይሂ ኢሉ። ቢዋሊደይሂ ኢሕሳነን ሓመለትሁ ኡሙሁ ኩርሃን ወወዳዓትሁ ኩርሃ። ሹፍ፣ ያኒ ክንደይ ጸገማት ኣሕሊፋ ኣላ ኣደ ማለት እዩ። ጠብዓን ከምቲ ኣብ ዓንተወይ ዝበልናዮ፣ ኩላ ግዜ ንወዲ ሰብ ረበል ዓለሚን ደዘኻኽሮ ጉዳይ ኣሎ። ሎሚ እንታይ ይገብሩ መሲሉካ? እቲ ኣብ መንጎ ወላድን ውላድን ጋብ ስለ ተረኺቡ ደሎ፣ ኣደ ከይትርሳዕ ብምባል መዓልቲ ኣደ ድበሃል ኣሎ እኮ። ንሕና መዓልቲ ኣደ ይንፈልጥ ኢና። ዘሊሞማ በዚ ገይሮም። ዘሊሞማ፣ ንሓንቲ መዓልቲ ኮንካን ኣደ ትህባ። ህይወትካ ብምሉእ ኢኻ ትህባ ማለት እዩ። መዓልቲ ኣደ ዘይኮነ ስኒ ህይወት ናይ ኣደ እዩ ክኸውን ደሎ። ህይወትካ ስኒ ምስ ኣዴኻ ክኸውን ኣለዎ ማለት እዩ። ምኽንያቱ ህይወት ካብ ምንታይ እዩ ተመንጭዩ መሰረትካ ኮይኑ ደሎ ማለት እዩ። ረብል ዓለሚን ሰበብ ገይርዋ ካብኣ እዩ መጺኡ ደሎ ማለት እዩ። ሕጂ ረብል ዓለሚን ወስያ ኣምር ሂቡና እዩ ማለት እዩ። ሓታ ነቢ ዓለይሂ ሰላቱ ወሰላም ዓጂብ ኣብ ሓዲስ ሰሒሕ ሪዋየት ኣልቡኻሪ ወሙስሊም ኣሎ። ሓደ መጺኡ ስኒ ያ ረሱለላህ ኢልዎም፣ ኣነ መጺአ ዘለኹ ምሳኻ ኣብ ጅሃድ ክኸይድ እየ። ቃልሲ ጸላእቲ መጽዎም ኣለዉ፣ ክቐትልዎም ኢሎም ክወርዎም ኢሎም መጺኦም። ሕጂ ነቢ ዓለይሂ ሰላቱ ወሰላም ይዳለዉ እዮም ዘለዉ። ሕጂ ምስ መጸሲ ይብልዎ ነቢ ዓለይሂ ሰላቱ ወሰላም ወለዲ ኣለዉኻ ድዮም ኢሎሞ። ሪኻ ልዕሊ ኩሉ ክስራዕ ደሎ ወላዲ ማለት ኣሓዩን ዋሊዳክ ኢሎሞ። እወ ብህይወቶም ኣለዉ በል ኢሎሞ። ፈፊህማ ፈጃሂድ፣ ኪድ ተመለሲኻ ምስኦም ክተቓለስ። ንዕኦም ክደሞ። ንዕኦም ክደሞም። ድሕር ንዕኦም ከዲምካዮም ከም ተቓለስካ ኢኻ። ከም ተቓለስካ ኢኻ ድሕሰብ እቲ ኣጅሪ ናቱ። ሹፍ ፈፊህማ ፈጃሂድ ኢሎሞ። እዚ ሕጂ ደረጃ ናቶም ናይ ወላዲት ስኒ ክንዲ ምንታይ ኣሎ ማለት እዩ። ረኣያይ እንድሕር ደኣ ኢሉስ እዚ እኮ ንእስልምና ክከላኸል እስልምና ከይጠፍእ ኢሉ እዩ ድመጽእ ደሎ። ዋላ ከምኡ እንተኾነ ኺድ ናብ ኣቦኻ ናብ ኣዴኻ። ሃዛ ሸይ ቀሪብ ወላሂ። ያዕኒ ኣብ እስልምና ስኒ ማዕረ ክንዲ ምንታይ እዩ ንደ ክብረት ሂብዋ ደሎ ማለት እዩ። ዳሕራይ እንታይ ይብሉ? ያዕኒ ኩላ ግዜ ሓቅ ልኡም ኣጣዓ ወልእትማሩ ቢሃ፣ ያዕኒ ኩላ ግዜ ጣዓ ሕራይ ክትብል ኣለካ ንወለድኻ። ያኺ ኣብ ሓንቲ ጉዳይ ኣብ ሽርኪ ኣብ ማዕስያ እንድሕር ደኣ ኣዚዛትካ ሙምኪን ኣይትሰምዕን ኢኻ ማለት እዩ። ሊኣኑ ላ ጣዓት ሊመክሉቅ ፊ ማዕስየት ልኻልቅ። ላኪን ኣይ ሸይ ክእዘካ ከሎ ወላዲኻ ስኒ ሕራይ በሉ ኢኻ። ሊኣኑ ይብሉኻ ኣሕያነን ኣብዚ ናይ ኣዱንያ ነገር ኣሎ፣ ክልተ ነገር ክትገብር ትደሊ፣ ወላ ክትገይሽ ደሊኻ ኔርካ፣ ክገይሽ ደሊኻ ወይ ክትምርዓው ደሊኻ፣ ጓል እከለን ጓል እከለን ኣዴኻ ትመርጸልካ ማለት እዩ። ብዝተኻኣለ መጠን ነዴኻ ሕራይ ክትብላ ኣለካ። ኢላ ማለት ከተረድኦም ትኽእል፣ ከምዚ ኢልካ ንሶም ደይበጽሕዎ ሕማቕ ነገር እንድሕር ኣሎ ኮይኑ። እንድሕር ኣሎ ኮይኑ እምበሪ ኩላ ግዜ ዳሕራይ የሐጉሰካ እዩ። ወላዲኻ ዝበለካ ዝገበርካዮ እንዳሓደረ እንዳሓደረ እዩ ደሐጉሰካ። ከይትጠዓስ ኣብ ኣዱንያ እንድሕር ደኣ ደሊኻ፣ ብፍላይ ኣብ ህይወት ደለዉ ወለዱ፣ ኣዲኡ ደላቶ እዚ ክጥንቀቕ ኣለዎ ማለት እዩ። እታ ዕድል ስኒ ሓንሳብ እያ ማለት እዩ። ኣብዛ ግቡእ ኣብዚኣ ክጓየ ኣለዎ ማለት እዩ። ስለዚ ሓቂ ናይ ኡም ዝበልካዮ፣ ግቡእ ናይ ኣደ ብዙሕ ነገራት እዩ ዘሎ ማለት እዩ። ወሊዛሊክ ረቡና ዓዘ ወጀል ኩላ ግዜ እንታይ እንታይ እዩ ዝቃርን ማለት እዩ። እቲ ናይ ወላዲ ሓቂ ምስቲ ናቱ ሓቂ የተሓሕዞ እዩ ማለት እዩ። ስለዚ ሓቂ ናይ ኣደ ሓደ ነዊሕ ዝኸውን እውን ክንጠቅስ ንኽእል ኢና፣ ግን ነቲ ፕሮግራም ምናልባሽ ኖ፣ ኖ፣ ጽቡቕ ዘረባ እምበረይ። ካብቲ ሓደ ኢሻራ ድህበካ ካብቲ ናይ ኣያት ናይ ቁርኣን ድሕር ዳኣ ርኢኻዮ ሸኽ ሳልሕ፣ ወኽፊድ ለሁማ ጀናሐ ዙሊ ሚነ ራሕማ። እዚ ሲ ትሕትና ምስ ወለዲ ምግባር፣ እቲ ቁሩብ ቅር ደብለካ፣ ኣብዚ እዋንና ድረኣይ፣ ጉብዝና ተሰሚዕዎ ወዲ ወይ ሓንቲ ንእስነት ተሰሚዕዋ ልባ ደረታ ገቲራ ንትቦ ወላ ነትደ እቲ ዝግባእ ክብረት ደሂቡ። ረቢ ስብሓነሁ ወተዓላ እቲ ዓቢ ነገር ዝኣዘዘ ናብኦም ትሕትና ኣብ ልዕሊኦም ክትገብር። ኣይዋ፣ እዚ እኮ ካብቲ ዝበልካዮ እንታይ ሽሙ ደይ ምምእዛዝ መጺኡ ዘሎ ሓደ ካብቲ ዓላማት ናይ የውመል ቅያማ እዩ። ምሽ ነቢ ዓለይሂ ሰላቱ ወሰላም ወኣን ተሊደ ልኣመቱ ረበትሃ ዝበሉ የክሱረ ልዕቁቅ ኢሎም። እምበሪ ነደ ከምቲ ኣብ ዲንና ኣብ ሸሪዓና መጺኡ ዘሎ ወላ ተቁል ለሁማ ኡፍን ወላ ተንሃርሁማ። ካብዛ ኡፍ ትብል ካብኣ ንታሕቲ ነይራ ተትኸውን ስኒ ምኸልከለና ነይሩ ረበል ዓለሚን ይብሉ ሙፈሲሪን ማለት እዩ። ሕጂ ሰብ ጉብዝና ተራእይዎ ወይ ድማ ገለ ነገራት ይረክብ ንወለዱ ድርስዕ ኣሎ ማለት እዩ። በል ንሕና ኣልሓምድሊላህ ኣብዚ ኣብ እስልምና ንወላዲኻ፣ ንወለድኻ ድብል ኩላ ግዜ ብመሻይኽ ይኹን፣ ብጎረባብትኻ ይኹን ወለድኻ ስማዕ እንዳበለ ስለ ድኹስኮስ እዩ እምበር ኣብ ገለ ገለ ካብቲ ካብ ሃይማኖት ርሕቕ ዝበሉ ቦታታት እንተ ደኣ ኣሎ ኮይኖም ምስ ጉብዝ ምስ በለ ድብጻሕ ምስ ኣብጽሕዎ ኣይፈልጦምን እዩ ማለት እዩ። ዳሕራይ ከምዚ ንብሎ ዘለና ኣብቲ ናይ ኣረጋውያን ድበሃል ቦታ ኣብኡ ይኾኑ ዓመት ዓመት መዓልቲ ኣደ ተባሂሉ ፊዮሪ ሒዙ መጽእ ማለት እዩ። እዚ ኣይኮነን እቲ ግቡእ ማለት እዩ። ወላዲኻ ክሳብ ኣብ ኣዱንያ ዘለኻ እንድሕር ዕድል ረኺብና እውን ድሕሪ ሞቶም ከማን ክትገብሮ ዝግብኣካ ነገር ኣሎ ማለት እዩ። ስለዚ ግቡእ ናይ ወላዲት ያኒ ከቢድ እዩ። ዓዚም፣ ዓዚም፣ ዓዚም። ያኒ ነዚኦም ከኣ እንድሕር ዳኣ ርኢናዮ ሸኽ ሳልሕ፣ እቶም ሰለፍና ሳልሕ ከመይ ነይሮም ተዓሙል ናቶም? ያኒ ገሊኦም ምስ ኣቦይ ክበልዕ፣ ምስ ኣደይ ክበልዕ፣ እንታይ ነይሩ ይሓፍር ይብሉ ነይሮም። ምናልባት እታ ኢደይ ኣብታ ዝደልያ ከይትወድቕ እሞኒ ዕቑቕ ከይስምዓኒ፣ እዚ ንዕኦም ደይ ምምእዛዝ ከይኮነኒ። ላዕሊ እንድሕር ደኣ ኣቦ ኮፍ ኢሉ ንሱ ምስኡ ተዳሪጉ ደይኮነ ትሕቲኡ ኮፍ ክብል፣ ከመይ ዓይነት ክብረት ነይርዎም? ኣብ ቀደም ዝነበሩ ከም ዝበልካዮ ካብቲ ንወላዲ ክብረት ሓታ መንገዲ ክትከይድ ከለኻ ንስኻ ብድሕሪኡ ኩን እዩ ድብለካ፣ ንወላዲ ከተቐድሞ ኣለካ። ሓታ ገለ ገለ ኣለዉ ከምዚ ዝበልካዮ፣ ካብኣቶም ኣቡ ሁረይራ ከይከውን ተደይረሲዐ፣ ኣደ ክቕረብ ከሎ ነዲኡ ጥራሕ እዩ ዘቐርበላ ነይሩ። ምኽንያቱ ንሳ ደስ ዝበለታስ ቀዲመያ ከይበልዕ ክሳብ ከምዚ ይጥንቀቑ ነይሮም። ሎሚ ንወላዲኡ እንተ ደኣ ሕጂ ኣብ ወጻኢ ይቕመጥ ኮይኑ እንድሕር ደኣ ወሲዶም ኣምጺናዮም ኣለና ከምዚ ጌርናሎም እብለካ። ያኺ ሓታ ካብቲ ዘራርባ መጺኦምና ኣለዉ በሊኻ። መጺኡና፣ እሱ እዩ መጺኡካ ዘሎ። ንስኻ ኣይኮንካን ሕጂ ተምጽኦ ዘለኻ። ክብረት ክትህቦ ኣለካ። ኣብቲ ዘራርባ ይኹን ኩላ ግዜ ክትጥንቀቐሎም ኢኻ ደለካ። ዳሕራይ ወላዲ በጺሕካ ክርእየካ ከሎ ትሕትና እንድሕር ደይ ጌርካ ይጉሂ እዩ። ወላ እኮ ብኣፉ ኣይዛረብ ደኣ እምበሪ ናይ ልቢ ቅሬታ ክስምዖ ከሎ ከማን እዚ ጽቡቕ ኣይኮነን ማለት እዩ። ስለዚ ከምዚ ዝበልካዮ ሎሚ ኣብቲ ግዜ ዘለናዮ ብፍላይ እዛ ፕሮግራም እዚኣ ናይ ብሓቂ ናይ ኣደ ትብል ደዳለኹማ ኣገዳሲት እያ ማለት እዩ። ምኽንያቱ ሎሚ እዚ ወቕቲ እዚ ንሪኦ ዘለና ኣብ ሕማቕ ኩነታት ኣሎ ማለት እዩ። ስለዚ ብሓፈሻ እንታይ ኢና ክንብል ዘለና? ወላዲ ልዕሊ ኩሉ ኢኻ ክትሰርዖ ዘለካ ማለት እዩ። ብማዕና እታ ወላዲት ድማ ሰለስተ ዕጽፊ ሓቅነት ሒዛ ኣላ። ንምንታይ እቲ ፕሮግራም ናተን እንዲና ሒዝናዮ ዘለና። ሰለስተ ዕጽፊ ሓዚላ ኣላ። ግን እቲ ናቱ ፍዳይ እንድሕር ደኣ ርኢናዮ ናይዚ ኸ ሸኽ ሳልሕ፣ ያኒ ሓደ ሰብ እንድሕር ደኣ ነዲኡ ድምእዘዝ እንድሕር ደኣ ኮይኑሲ እንታይ ዓይነት ሰዓዳ፣ እንታይ ዓይነት ዓስቢ ካብ ረቢ ስብሓንሁ ወተዓላ ኣብ ኣዱንያ ቅድሚ ኣኼራ እንታይ ይረክብ? ነዓም፣ ኩላ ግዜ ትእዛዝ ናይ ረቢ ድፍጽም ኣብ ኣዱንያ ሰዒድ እዩ ዝነብር ማለት እዩ። ወኣስዓድ ኢንሳን፣ ሕጉስ ዝበሃል ሰብ እንታይ እዩ? እንተ ደኣ ንወለዱ ደሐጉስ ኮይኑ ማለት እዩ። ዳሕራይ ክልተ ዕቁባ ኣለዋ ሙዓጀላ ድኾና ኣብ ኣዱንያ ቀዲሙ ቅድሚ ኣኼራ ድቕጽዓለን ኣሎ። ሓንቲ ካብኣተን ቀጢዓት ራሕም፣ ኣክበር ሲለት ራሕም ትገብረሉ መን እዩ? ወላዲትካ ማለት እዩ። ስለዚ ንወላዲ ሲለት ራሕም ዝገብር እንተ ደኣ ኮይኑ፣ ዘኽብር እንተ ደኣ ኮይኑ፣ ኣወለን ብኢዝኒላሂ ተዓላ ጡለል ዑምር ኣለዎ። ኣይዋ፣ ከምኡ ድማ ርዝቁ ድማ በረካ ይገብር። ወላሂ ኣብ ኣዱንያ ብዙሕ ርኢና ንወለዱ ክብረት ደለዎ፣ ንወለዱ ድምእዘዝ ዝኾነ ኣብ ኣዱንያ ከሎ ሰዓዳ ናቱ ትሪኦ ኢኻ ማለት እዩ። ኣብ ውላዱ ይኹን ኣብ ህይወቱ ይኹን ማለት እዩ። ነዓም። ባረከላሁ ፊክ። ሓቂቃ እዚ ነዊሕ እዋን ክወሃቦ ዝነበረ ፕሮግራም እዩ፣ ግን ከምታ ዝረኸብናያ ዕድል ጀዛከላሁ ኸይር ዝሃብካዮ ረቢ ስብሓንሁ ወተዓላ ብኡ ክጠቕመና ንሓቶ። ክቡራት ኣሕዋት፣ ናይ ሎማዓንቲ መደብና ኣብዚ ወዲእና ኣለና። ቀጻሊ እዩ እቲ መደብና ምስ ሸኽ ሳልሕ እንሻኣላህ ስብሓንሁ ወተዓላ። ክሳብ ኣብቲ ዝመጽእ መደብ ንራኸብ። السلام عليكم ورحمة الله وبركاته. شتان بين النور والظلماء، شتان بين الرشد والإغواء، شتان بين فتاة دين آمنت وفتاة دنيا في ربى الأهواء. لله در الحاملات أمانة الطامعات بجنة وجزاء، الداعيات إلى الهدى في حكمة، فلهم من الأعماق جل دعاء. لله در الحاملات أمانة الطامعات بجنة وجزاء، الداعيات إلى الهدى في حكمة، فلهم من الأعماق جل دعاء. منهن من تبكي بليل صلاتها ترجو من الرحمن خير رجاء، ترنو الهداية للجميع وترتجي للتائهات بألفة وإخاء.